መንፈስ ለለና መንፈስ ሞት ሙሃና ፍሊቅና ንሕና ድማ ኣብዚ ኣምዛም ዝንም ከለና ኣብዚ ሓልፍ ቤትካ መጽሓፈይ ወስና ክጽሓፍ ክትልግፈና ንልመነካ ኣለና ስለኩሉ ተመስገን ኣብ ሰማያት ትነብር ኣቦና ናብና ንፅዋዕካ ኣለና ሰማያት አቡነ ይቀደስ መንግሥትከ በከመ ታስብ ሰላም ለኪሎ ቅዱስ ረድር ጽቁን ብሩቢ ወእምነ ጸድቃ እግዚአብሔር ብሳሚ ወፍሲት ደስ ይበልኪ ኃጢአትና ንሐደል ለና ፍቁር ወልድኪ ኢየሱስ ክርስቶስ እንተነ ስሉስ ቅዱስ ስሉስ ቅዱስ መሃከል ስሉስ ቅዱስ ጸጋን ዘመላኩ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ይፍታህ ለቀርሶን ወልድ መንፈስ ቅዱስ ስሉስ ቅዱስ አብን ወልድ መንፈስ ቅዱስ ክብር ምስጋና ይገባለሙ ቅዱስ አነ ዘላለም አለ نعناهم كما تاتهم قال ارسل كتاب تبعث سمعا سرع مطلق كل ساعه وقعت كبرنا በእንተ ወንጌል ቅዱስ ይረስየ ሰሚያ ወንጌል ቅዱስ بموت نزقدمنا عرفهم نزحمهم بغضرعوية من كنا هيوتنا كنا تسفانا كنا بالهانيت كنا مزنسي نسغاس الاسوان كان عام مسكان حساب عريام نقرب لنا نزل عالم عالم ቡሩክ ዘይመጽእ በስመ እግዚአብሔር ባረክናክሙ ቤተ እግዚአብሔር እግዚአብሔር እግዚ አሰራየ ለነ እቲ ብስም እግዚአብሔር ስመ እግዚአብሔር ባረክናክሙ ቤተ እግዚአብሔር አስተራየነ
ዘይመጽእ በስመ እግዚአብሔር ባረክናክሙ እምቤተ እግዚአብሔር እግዚአብሔር አሰራየ ለነ كل ساعة مثلا من قد كاد من ذكر بمجزي بساعة من قلبه ملاك حرز الله يبلغنا عالم كل ساعة نزل عالم عالم عمير او يا بيران لنا ندعاني نعم بكسر قرصان كما دام تهانا قرقر تهانا تهانا ورقر ساعة وساعة نزل الكيوم نعم من قسنا ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ተፈስሑ كل جزية محرنا كل جزية دما أقرب لنا بوانجيلك مرحنا
بحيلኻ ደግፈና ከም ቃልካ እንብረና አውደ ዓመትና ባርከልና ቀድሰልና ካብ ኩሉ ኃጢአትና አበሳና ሳታ አግብርቲካ አይማቲካ አቡነ ገብረ ስላሴ አብርሃም ኃይለ ማርያም እቅባም ጊዮርጊስ ጸጋ ዘአብ ኃይለ ስላሴ ወለተ ስላሴ አጸደ ማርያም ወለተ ሕይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና ከምቲ ሐዋርያት ዝማርካዮም ኣብ ሰማያት ትነብር አቦና እንዳበልና እንጽዋዕካ ኣለና ስምካ ይቀደስ መንግሥትካ ባድካ ምጽእ ኣብ ሰማይ ከም ድማ ምድሪ የዕለት መግበና ለማህበና ንሕና በደሎም ከም ዝዓደግናሎም በደልና ንዕሳና እንደገልና ቋድሕነና ፈተና ኣይተትወና መንግሥቲ ንስን ኃይል ዘላለምናትካ ይሁን ኦርዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናቅድም ምስጋኹም ድንግል ኢኻ እግዚአብሔር ተባዕት ጎይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ፍረከር ጽምርሙ ተዘልገት እግዚአብሔር ምሳኺ ኦፍስት ዝበልክ ኃጢአትና ሰሪየልና ነፈተ ወድኸ ኢየሱስ ክርስቶስ ምንታና መንግሥቶ ወጽድቆ ዝአወፈየኒ አወፈይክከ እሁየ ዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑ ዝቃልና ቤታና አምላክና መድኃኒና ኢየሱስ ክርስቶስ ክብር መንግሥቱ ክብር ምስጋና ንግባሎም ኩሉ ሰዓን ለዘላለም ዓለም አሜን። ወንጌል ዮሐንስ ምዕራፍ 5 ካብ ፍቕዲ 15 ክሳብ 29 እቲ ሰብኣይ ከይዱ ንኣይሁድ እቲ ዘሕወዮ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎ ክቐትልዎ እውን ይደልዩ ነበሩ። ኢየሱስ ግና أبوي كساحجي يقبل أنا ونقبل الله إلى ما نسلم سلذي سنوات بمقبارو بمسعرو تراي تيكونس نعم الله دما أبوي بمقبارون رسول مسع الله بمنعر الرأي مقتلوا عزيهم إلى نبرو يسوع مريس بلهم بحق إبلوكم الله ودس أبوه قبرو زرعي أمبر كبرو سحنت نقرقا تقبل أي كالون إذنسو ዝገብሮ ግብሪ ትወዱ ድማ ከምኡ ዝበለ ይገብር እዩ ኣቦን ወዱ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም እንቲ ትፍግሮሙ ኣብዚ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንሙታት ከም ዘንስኦም ህያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮን እቲ ዝለኣኸ ኣቦ እውን ኣይኽብሮን እዩ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ ኣላ ንሳኻ ሕጂ እያ እዞም ሰምዕዎ ድማ ህያዋን ክኾኑ እዮም ኢሉ ብሓቂ ብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ህይወት ሃቦ ወዲ ሰብ እዩ እሞ ክፈርድ ስልጣን ሃቦ ኣብ መቃብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ትንሳኤ ህይወት እኩይ ዝገበረ ከዓ ናብ ትንሳኤ ፍርዲ كوز يوم مو بزي عايز الدنقو بود زعمن نايجر على الهيوة تبلاطو هدامي بود على الزيار ويسوكا سدان كومل سبحانه عدو واحد لأبوه قال فيا وقال ما هي هوي قال እግዚአብሔር
نفرار غيبنا نبلحنا نملبس قدمنا مدلال نسرحنا يوم مسسري تبارو يكون هو عبد المنفس قدوس نقدس بك قبر المسكان نقول كل ساعة نزل عالم عالم آمين ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚኦ